شالوم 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 بيتساب እግዚአብሔር አምላኽ ሰላም ጸጋ ምሕረት ናይ ክርስቶስ ምስ ኩልኹም ኣና ዓውኹም ሰላሕ ዲኔ ካብ ሲአርጂ ኢንተርናሽናል ቸርች ስቶክሆልም ስዊድን እዚ ድማ ናይ መዓልቲ ቃል ድብል ፕሮግራምና ንዝበለጸ መዓልቲ ዝበለጸ ቃል እንካፈለሉ መዓልቲ እዩ ኩሉ ግዜ ንጎ ሰዓት 5 ኣብ ዝናትና ቻነል ይድወርድ ዝናትና ቻነል ሰብስክራይብ ግበሮ ድሕሪ ድማ ነታ ናይ ደወል ምልክት ጽቀጡ ንጎ ምልክት ክበኩም እዩ ኢየሱስ ጎይታዩ ሎም እንካፈሎ ከም ዝብል ቃል እዩ ካብ ንርእስና ነቲ አባና ዘሎ ጸጋ ነርኢ ዝብል እዩ ካብ ንርእስና ነቲ አባና ዘሎ ጸጋ ነርኢ እግዚአብሔር አምላኽ እቲ በአና ዝገብሮ ነገር ንሱ በአና ይገብሮ ከም ዘሎ ክረእን ክፍለጥን ይደሊ እዩ ኩሉ ግዜ ኣብ ህይወትና ክንጥንቃቅ ዘለና እንተ ደኣ ጸጋ አምላኽ ኣብ ህይወትና እንዳበዛሐልና ክኸይድ ንደሊ ኮይና ኩሉ ግዜ ካብ ንርእስና ነቲ አባና ዘሎ ጸጋ ሰባት ክርእይዎ ክፈልጥዎ ብኡ ክማርኹ ኣዚና ንድለ ምኽንያቱ በአና ክማርኹን በትባና ዘሎ ጸጋ ክማርኹን በበይኑ ስለዝኾነ ካብ ንሕና ክንረአ እትባና ዘሎ ጸጋ ክረአን በበይኑ ስለዝኾነ ኢየሱስ ንዘለዓለም ጎይታ እዩ መጽሐፍ ቅዱስ ክዛረብ ከሎ ቀዳማይ ቆሮንቶስ ምዕራፍ 15 ቀዳማይ ቆሮንቶስ ምዕራፍ 15 ካብ ጥቕሲ 7 ድሕሪ ያዕቆብ ድሕሪ ኸኣን ኩላቶም ሐዋርያት ተራእየ ድሕሪ ኩላቶም ድማ ንዓይ ቁላዕ ንዝመስል ተራእየኒ ኣነስ ነታ ማሕበር ኣምላኽ ስለዝሰጎኩዋ መናእስ ኩላቶም ሐዋርያት እሞ ሐዋርያ ክስመ ብቑዕ ኣይኮንኩን እቲ ዘለኽዎ ግና ብጸጋ ኣምላኽ የዘለኹ ካብ ኩላቶም ዝበዝሕ ደኣ ጻዓርኩም በር ነቲ ንዓይ እተዋህበ ጸግኡ ከንቱ ኣይኮነን እቲ ምሳይ ዘሎ ጸጋ አምላኽ ደኣዩ እምበር ኣነ ኣይኮንኩን እምበኣርሲ ኣነ እንትኾንኩ ንሳቶም እንትኾኑ ከምዚ ጌርና ንሰብኻሎና ንስኻትኩም እውን ከምኡ ኣመንኩም ሪኢኹም ኣነ እንትኾንኩ ቶም ካልኦት ሐዋርያት እንትኾኑ ንሕና ዘይኮንና ኣባና ዘሎ ጸጋ ከም ዝገብር ዘሎ ኢልና ንሰብከልኩም ኣለና ማለት እዩ ንስኻትኩም ድማ ከምኡ ኣመንኩም ሪኢኹም ኣሕዋት ሰባት ከመይ ንሰብኮም ከመይ ንቐርቦም ኣዝዩ ኢምፖርታንት እዩ እንተ ደኣ ብሓቂ ኣባና ዝኸውን ካባና ዘይኮነስ ካብታ ኣባና ዘሎ ጸጋ ምዃኑ ነርእዮም እንተ ደኣ ኮይና ንሶም ድማ ንጸጋ አምላኽ ልቦም ክኽፈት ክጅምር እዩ ነቲ ኣብኦም ዘሎ ጸጋ ዕድል ክብዎ ክጅምር እዮም ልክዕቲ በአና ዝሰርሕ በኦን ከም ዝሰርሕ ከነርእዮም እንተ ደኣ ጀሚርና እግዚአብሔር ብጸግኡ ኣብ ህይወቶም ክቡር ነገር ንኽሰርሕ ኣፍ ደገ ክኸፍቱሉ እዮም ኩሉ ግዜ ክረአ ዘለዎ ንሕና ዘይኮንና በአና ዝግለጽ ጸጋ አምላኽ ክኸውን ኣለዎ ሐዋርያ ጳውሎስ ንኽልተ ነገር ፈሊር ኢዎም ብስጋ ንዕኡም ጽሎም ነው ብስጋ ኣነ እንተ ደኣ ኮይነ ነዚ ዘለኽዎ ደረጃ ብቑዕ ኣይኮንኩን ኢልዎም ነገር ግን ነዚ ዘለኽዎ ደረጃ ዘብቅዐኒ ድሕሪ ኩሎም እኳ ተጸዊዐ ክንሰይ ልዕሊ ኩሎም ሓለፋ ኩሎም ብዙሕ ዘስረሐኒ እቲ ብዙሕ ጸጋ ኣባይ ዘሎ እዩ እዚ ዘለኽዎ ብጸጋ አምላኽ እየ ዘለኹ ሪኢኹም እንተ ደኣ ናይ ብሓቂ ትሑት ልቢ ኣለና ኮይኑ ኩሉ ግዜ እቲ ዘለኽዎ ብጸጋ ዘለኹ እንዳበልና ንጸጋ አምላኽ ነግንን ሰባት ኢና ንኸውን እንተ ደኣ ንጸጋ አምላኽ ነግንን ሰባት ኮይና እቲ ጸጋ ድማ ንዓና ክግንነና ክጅምር እዩ እንተ ደኣ ንጸጋ አምላኽ ነግንን ኮይና እቲ ጸጋ ኣብ ህይወትና ክበዝሕ ክጅምር እዩ ኣይትረስዑ ካብ ንሕና ጸግኡ ክፍለጥ እዩ ንብዙሕ ሰብ ዘድልን ዝጠቅምን ምኽንያቱ ዘሳግር ደው ዘብል ዝልውጥ ንሕና ዘይኮንና ጸጋ አምላኽ ስለዝኾነ ሐዋርያ ጳውሎስ ስለዚህ ንሕና ይኮንና ንዘለናዮ ክንህሉ ዝገበረና አባና ዘሎ ጸጋ ሓለፋ ኩሎም ጽዒረ ሓለፋ ኩሎም ሰርሐ ግን ኢሉ ኣነ ዘይኮንኩ አባይ ዘሎ ጸጋ ኢሉ ክሳዕ ክንደይኹም ኣሕዋት እቲ ኩሉ ትገብርዎ ዘለኹም ንስኹም ዘይኮነስ ኣባኹም ዘሎ ጸጋ ነዚ ነገር ይገብሮኹም ዘሎ ኣሚንኩም ክሳዕ ክንደይ ንጸጋ አምላኽ ክብሪ ትቡ እንተ ደኣ ሰባት ኩሉ ግዜ ንዓኹም ከኽብሩኹም ጥራሕ ሕርፋን ኣለኩም ኮይኑ ብትኽክል ናይ ጸጋ ነገር ኣይበርኸልኩምን ኣሕዋት ንዑ ጸጋ መጽዮም ሰባት ነቲ አባኹም ዘሎ ጸጋ ሰለብሬት ይግበርዎ በታ አባኹም ዘሎ ጸጋ ይተሐጎሱ በታ አባኹም ዘሎ ጸጋ ንኣምላኽ ይመስግንዎ ስለታ አባኹም ዘሎ ጸጋ ደስ ይበሎም ምኽንያቱ ጸጋ እዩ ኩሉ ነገር ገይሩ ናይ ሐዋርያት ርእሲ ረእይዎ ኣሕዋት መጽሓፍ ክዛረብ ከሎ ካልኣይ ቆሮንቶስ ምዕራፍ 3 ከምዚ ይብል ጥቕሲ 4 ብክርስቶስ ግና ኣብ ኣምላኽ ከም ዝበለ እምንቶ ኣላትና
كألتنا كاب أملاخ دا أمبر كاب رأسنا قل خمزمتانا حنتكوا خنحسب أي كالناني آمين ريخم بو كألتنا كاب أملاخ دا أمبر كابانا قل خمزمتانا حنتكوا خنحسب أي كالناني بحكي كمزا عينة حساب كمزا عينة لبن تدألنا نزق أربنا زبولو كلهم نبرخت كنكونينا نزق شعبنا زبولو كلهم نلوت كنكونينا نمنتاي تتبهالة كألتنا كابانا خمزي كونس لزا أمنا نتوم زقربنا زبولو دما كألتهم كاب زي كونس كافتب زولا أملاخ مخانو كنرئيهم كنجمرينا انت دعا كألتنا كم كابانا خوينا نقربهم خوينا جن نتوم دسعبنا أين لوتي أين برخت كنكونومينا معاتو ناي عوت كنا عطولو مينا سلازو كل جيزي نتا أباهم زولو تسقا سلبريت كبرو نتا أباهم زولو تسقا أخبرو نتا أباهم زولو تسقا أقننو نتا أباهم زولو تسقا نعوت راح نقدميت كرأ عدلحابو نسخوم زي كونا أباهم زولو إيو نتخلو جيرو زولو مو أسو يخبر لكم هاليلويا سلازو كلنا حبيرنا كمزينا كن وجينا هاليلويا زلخو بتسقا أملاخ إيه زلخو زقبرو بتسقا أملاخ إيه زقبرو كلو كابو بقو نعو إيو ببزحي تسقو بزح سرح أملاخ كسرح إيه آمين تسقو بزبزح متن بزح ناي منقسط أملاخ سرح باقهم كسرحيو بزح سرح ناي بزح تسقا وتسيتيو أملاخ سما يباركم نقويتانا يسوس كريستوس أبيوتكم وسينكم دي تقبلكم أحواتي يسوس كريستوس يدليكم هيوت أوي أزلا نتوم وسينهم لبوم نخفتو العقود ما هيوت يقبليهم نقويتا مقبال مالت قويتا السو قويتم نوتن وعلوتن مأواجي سلازي قويتم نوتن وعلوتن أمينكم انترا أوجكم مو صدق أملاح كتقبليهم زال عالماوي هيوت كتقبليهم سلازي لهم وسنو توم دوسونكم إذا تولوت مسايت سليم እግዚአብሔር አቦ ስለ ውድ ኢየሱስ ክርስቶስ የመስከነካ አለሁ ያአመን አለሁ ኢየሱስ ክርስቶስ ስለ ኃጢአቴ ከም እንደተሰቀለ አዳ ኃጢአቴ ኩሉ ፈጽሞ ከም ዝኸፈሎ ያአመን አለሁ ከም ዝሞተለይ አምላኽ ብሳልሰይቲ መዓልቲ ከም ዘተንስኦ ያአመን አለሁ ካብዛ ሰዓት ለኢየሱስ ክርስቶስ ብምእማነይ ሓድሽ ፍጥረት ውሉድ አምላኽ ኮይነለሁ መንፈስ ቅዱስ በኢየሱስ ስም በእምነት ይቀበለካ አለሁ አሜን እዚ አድጸለኩም እንኳ ሓጎሰኩም በዚህ ታሕት ዘሎ ኮንታክት ግበሩና ቴሌፎንና ኣለኩም እንደገና ናይ ፌስቡክና አድረስ ኣለኩም ፌስቡክና አድጌርኩም ጻሓፉልና ይኹም ክንጽልየልኩም ኢና ዘድልየኩም ትምርትኻ ክንሕግዘኩም ኢና ሻሎም